ሰላም ሰላም ኣሕዋት ኩላኹም ሰማዕቲ ትግርኛ ኣሕዋተይ፣ ሎማዓንቲ ሓንቲ ነገር ከርእየኩም ደልየ ኣለኹ። ከመይ ጌርካ ኣብ ሞባይልና ተጠቀምቲ ኣንድሮይድ ማለት እዩ፣ ሳምሶንግ ይኹን ዋላ ሃዋይ፣ ከመይ ኢልኩም ብናጻ ገንዘብ ትጥቀሙ፣ ብናጻ ፊልም ትርእዩ፣ ገንዘብ ዘየድልዮ ማለት እዩ። ሕጂ ንኣብነት ከምዚ ማለት እዩ። ሕጂ ንኣብነት ከርእየኩም እየ። ኣብዚ ጉግል ፕለይ መጺና፣ ኣብዚኣ ሕጂ ዩሲ ሚኒ ኢልና ንጽሕፍ። ዩሲ ሚኒ ኣብዚኣ ንህለት ማለት እዩ። ሕጂ ካልእ ክመጸኩም እዩ፣ ዩሲ ብራውዘር ፍሪ ፋስተር ኤንድ ዳውንሎደር ትብል ዘላ፣ እሳ ዘይኮነት እዛ ዩሲ ሚኒ ዳውንሎደር እዚኣ ተውርዱዋ። እታ ካልኣይቲ ከኣኒ እዚኣ ማለት እዩ። እዚኣ ማለት እዩ። እዚኣ ዲኦ ቶረንት ዳውንሎደር ትብል ዘላ፣ እዚኣ እውን ተውርዱዋ ማለት እዩ። እዚአን ክልቲአን ማለት እዩ ኣሕዋት። ሕጂ እዚኣ ቀዳሚት ክንጅምር ኢና። እዛ ቀዳሚት ረእይዋ። እዛ ቀዳሚት ረእይዋ። ሙቪ ካውንተር ኣብዚኣ እውን ኣብዚ ናለት ሰርች ገይረ ጸኒሐ። moviecounter.com ተረዲኹምኒ? ሙቪ ስፔስ ጌርና ካውንተር፣ counter.com ኣብዚ መጽያ ናለት ረእይዋ። እዚኣ ንኣቱ ናብኣ ማለት እዩ። ተረዲኹምኒ? ሕጂ ታሕቲ ንወርድ፣ ኣብ ታሕቲ፣ ታሕቲ፣ ታሕቲ ወሪድና ንረኽባ ኢና ማለት እዩ። ኣብ ታሕቲ ምስ ወረድካ ኣብዚ ኣላ። ኣብዚ ነትልኩም ረእይዋ። ሕጂ እዛ ጸቒጠያ ዝጸናሕኩ ማለት እዩ። እዚኣ ረእይዋ። ኣብዚኣ ምስ ኣተኹም ሕጂ ረእይዋ። ዝተፈላለየ ረእዩ። እዚ ናይ 2020 ፊልምታት እዩ ኣሕዋት። እዚ ናይ 2020 ፊልምታት እዩ። ነዚ ንኽትርእዩ 3 ቅርሺ፣ 4 ቅርሺ ትኸፍሉ ኣለኹም። ዩሮ ማለት እዩ። እዚ ረእየ ሕጂ። እዚ ብሎድ ሹት ዝብል ዘሎ ናይ ረእየ ባድ ቦይስ ፎር ላይፍ ኩለን ኣብዚ ሓደሽቲ ኣለዋ። ሂንዲ ይኹን ዋላ ኣሜሪካን ሆሊውድ ይኹን ዋላ ቦሊውድ ኣብ ዘለኩም ሕጂ ከምዚ ጌርኩም ኣብዚ ትመጹ። ኢንግሊሽ ሙቪ ብንህለ ኢንግሊሽ ትኣትዉ። ኢንግሊሽ ሙቪ ረእይዎ እዚ ሕጂ። ኢንግሊሽ ሙቪ ዘበለ ብምሉእ ብዝን ኣለኩም። እታ ሓንቲ ከኣኒ ከምኣ ጌርኩም ከኣ ረእይዋ። ከምኣ ጌርኩም ከኣ እታ ሓንቲ ኣብዘን ኣለኩም ሂንዲ ሙቪ ዝብል ናለ ሂንዲ ሙቪ ኣቲኹም ከኣ ረእይዋ። ከምኡ ማለት እዩ። ዳውንሎድ ክትገብርዋ ከኣኒ ንኣብነት እዛ ሕጂ እዛ ባህጊ ትብል ዘላ ረእይዋ ከኣ ኣትየ ብኣ ባህጊ ትብል ነለት ረእይዋ። እዛ ናይ 2020 እያ። ኣብዚኣ መጺኹም ዳውንሎድ ትብልዋ። ከምዚ ጌራ ክትወዘኩም ትኽእል እያ። ግን ዳውንሎድ ምስ በልኩማ ዳውንሎዲንግ ስታርቲንግ ትብለኩም ኣላ። ዳውንሎድ ወይ ድማ ኦንላይን፣ ፕሌይ ኦንላይን ፍሪ እዩ፣ ገንዘብ ዘየድልዮ ማለት እዩ። ዳውንሎድ ምስ በልኩማ ማለት እዩ። ሕጂ ረእይዎ። ዳውንሎድ ኣይበልኩዋን ኣለኹ፣ ኦልሬዲ ርእየ እየ፣ ዳውንሎድ ክብላ ኣይደልን። እታ ካልኣይቲ ከኣኒ ኣብዚ ኣላትኩም ማለት እዩ። ኣብ ጉግል ፕለይ ከድኩም ተዘራእኹም እዚኣ ማለት እዩ። ቶር ዲኦር ትብል ዘላ ኣብዚኣ መጺኹም ንኣብነት ሕጂ ረእይዎ። ኖ ታንክስ ኢለ ኣለኹ። ደሓን ዝኾነ ክሓተኩም ትኽእል እዩ። ኣንቢብኩም ምምላስ ጽቡቕ እዩ ንዓኹም። ሕጂ ንዓን ፋስት ፌሪዮስ ኢለ ኣለኹ። ናይ ፋስት ፌሪዮስ 8 ደሓን። ሕጂ ረእይዎ። ኣብዚ ቶረንት ታይፕ ዝብለኒ ዘሎ ሕቶ ሓተኒ ኣሎ። ብኣውዲዮ ድየ ወይ ድማ መጽሓፍ ድዩ ሶፍትዌር ድዩ ገለ ዝኾነ። ሕጂ ኣነ ቪድዮ እየ ዝብላ ዘለኹ። ሰርች ክብላ እየ። ክተምጻለ እያ። ርያ ቅድሚኡ ትሽዓተ ፈትሽያ ጸኒሐ። ነተልኩም ርያ ሕጂ እዚኣ ርያ ፋስት ፌሪዮስ ናይ 2010፣ ፋስት ፌሪዮስ 8 ናይ 2008 እያ። 1.4 ጂቢ እያ። ከምዚኣ ጌርኩም ከዓ ዳውንሎድ ትብልዋ። ዳውንሎድ ምስ በለት እዚኣ ክሳይ ምስ ወደአት ማለት እዩ ክትሪእዋ ትኽእሉ። ተስፋ ገብር ከዓ ክትፈትውዋ። እዚ ነይሩ። ዝመጽእ እውን ናይ ኣይፎን ማለት እዩ ኣሕዋት። ሰማዕቲ ጥራይ ኩኑ።